ሰላም ፈነወ ኤሪ ቲቪ ኣብ ምክትታል ትርከቡ ክቡራትን ክቡራን፣ ከመይ ትውዕሉ? ሰሉስ 18 መጋቢት ፍርቂ መዓልቲ ፈረቓን ዝተዳለወ ዜናታት ውሽጥን ወጻእን እንሆ። ዜና ዘቕርበልኩም ልዋም ተኽለ፣ ብኣርእስታቱ ድማ ክፍልም። ኣብ ዞባ ማእከል ምርጫ ኣመሓደርቲ ከባብን ኣካየድቲ ስራሕን ይቕጽል ኣሎ። ነበርቲ ዓዲ ዃላ ኣብ መደባት ልምዓት ዝተዋፈሩ ኣባላት ሓይልታት ምክልኻል ኣተባቢዖም። ኣብ ንኡስ ዞባ ድባርዋ ብሉጽ ነጥቢ ንዘመዝገቡ ተምሃሮ ሽልማት ዒንደማሶ ተዓዲሉ። ሰራዊት እስራኤል ኣብ ወሽመጥ ቓዛ ብዘካየዶ ኣልማሚ ደብዳብ ብውሕዱ 240 ፍልስጤማውያን ተቐቲሎም። ሩዋንዳን ቤልጅየምን ብጉዳይ ኣብ ዴሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ዲፕሎማስያዊ ዝምድና በቲኸን። ሶርያን ሊባኖስን ኣብ ዶባተን ተኹሲ ደው ንምባልን ወታደራዊ ምትሕብባር ንምዕባይን ኣብ ስምምዕ በጺሐን። ናብ ዝርዝራቱ ክንሰግር፣ ኣብ ዞባ ማእከል ናይ 3 ዓመት ኣገልግሎቶም ንዘብቅዑ ኣመሓደርቲ ከባቢ፣ ኣካየድቲ ስራሕን ኣነባበርቲ ዓድን ንምትካእ ካብ 25 ለካቲት ኣብ ኩለን ምምሕዳራት ከባቢ ዝካየድ ዝጀመረ ምርጫታት ብጽቡቕ ይቕጽል ኣሎ። ብመሰረት ሓበሬታ ጨንፈር ምክትታል ባይቶታትን ከተማታትን፣ ኣብተን 73 ምምሕዳራት ከባቢ ኣብተን 73 ምርጫ ክካየድ እንከሎ፣ እተን ዝተረፋ 10 ምምሕዳራት ከባቢ ክሳብ 23 መጋቢት ከካይዳ እየን። ምርጫ ኣብ ዝተኻየደሉ ከባቢታት ዝተመርጹ፣ ህዝቢ ብዘንበረሎም እምነት ብልዑል ሓላፍነት ከገልግሉ ቃል ኣትዮም። ዘድሊ መሳለጥያታት ኣቐዲሙ ምድላው፣ መስርሕ ምርጫ ስሉጥን ዕዉትን ክኸውን ዓቢ ኣበርክቶ ከም ዝነበሮ ተፈሊጡ ኣሎ። ነበርቲ ንኡስ ዞባ ዓዲ ዃላ ኣብ ጽገና መስመር ዓዲ ዃላ እንዳ ገርግስ ተዋፊሮም ንዝርከቡ ኣባላት ሓይልታት ምክልኻልን ኩባንያ ህንጻ ብድሆን ናይ ምስጋናን ምዝንጋዕን እንግዶት ብምድላው ኣተባቢዖም። ነበርቲ ኣብ ዝሃብዎ ርእይቶ፣ እቲ ብደገፍ ማሽነሪ ዝካየድ ዘሎ ናይ ጽገና ስርሓት ንዝጸንሖም ሽግር መጓዓዝያ ዘቃልል ብምዃኑ ኣዝዩ ከም ዘሐጎሶም ብምግላጽ፣ እቲ ተጀሚሩ ዘሎ ዕማም ክሳብ ዝዛዘም ካብኦም ዝሕተት ንምምላእ ድልዋት ምዃኖም ኣረጋጊጾም። ኣዛዚ ክፍለ ሰራዊት 53 ሌተናል ኮሎኔል ተሸመ በየነ ኣብ ዘስምዖ ቃል፣ እቲ መስመር ቀንዲ መትኒ ማሕበራውን ቁጠባውን ንጥፈታት ነበርቲ ንኡስ ዞባ ዓዲ ዃላን ማይ ምነን ስለ ዝኾነ፣ ኣብ ዝተሓጸረ ግዜ ንምዝዛሙ ይስራሕ ከም ዘሎ ብምግላጽ፣ ህዝቢ ንዝወሰዶ ተበግሶ ኣመስጊኑ። ነቲ ስራሕ ዝመርሕ ዘሎ ኣብ ኩባንያ ህንጻ ብድሆ ሓላፊ ፕሮጀክት ክንክን ትሕተ ቅርጺ ኣቶ ዑቕባይ ገብረሚካኤል ብወገኑ፣ እቲ ብኣጻድፍ ዓዲ ኾተዮ ዝሓልፍ ጽርግያ ብውሕጅ ክራማት ኣዝዩ ተበላሽዩ ንኣገልግሎት መጓዓዝያ ኣጸጋሚ ኮይኑ ምጽንሑ፣ ንምጽጋኑ ገዚፍ ዓቕሚ ተዋፊሩ ከም ዘሎ ብምግላጽ፣ ህዝቢ ንምትብባዖም ዝወስዶ ተበግሶ ደራኺ ሓይሊ ከም ዝህልዎ ኣሚቱ። ቤት ጽሕፈት ዕዮን ማሕበራዊ ድሕነትን ኣብ ንኡስ ዞባ ሓጋዝ ን30 ጽጉማት ስድራ ቤታት ብጥሪት ኣጣይሱ። ብ15 መጋቢት ኣብ ዝተኻየደ ስነ ስርዓት፣ ሓላፊት እቲ ቤት ጽሕፈት ወይዘሮ ፋጥና ሓጂ፣ እተን ስድራ ቤታት ኣብ 14 ምምሕዳራት ከባቢ ብዝተገብረ መጽናዕቲ ዝተላለያ ምዃነን ብምሕባር፣ ብዝመረጽኦ ዓይነት ጥሪት ከም እተጣየሳ ገሊጻ። ሓላፊ ጨንፈር ሚኒስትሪ ዕዮን ማሕበራዊ ድሕነትን ዞባ ዓንሰባ ኣቶ ተኸስተ ዘርኣይ ብወገኑ፣ እቲ መደብ ኣካል ናይቲ ብሃገር ደረጃ ዝካየድ መስርሕ ምጥያስ ከም ዝኾነ ብምሕባር፣ ተጣየስቲ ወገናት ጻዕርታቶም ከሐይሉ ተላብዩ። ኣብ ዞባ ዓንሰባ ኣብ ዝተፈላለዩ ቦታታት ዝነብራ 245 ስድራ ቤታት ነፍሲ ወከፈን ብዋጋ 10,000 ናቕፋ ጥሪት ከም እተጣየሳ ሰነዳት እቲ ጨንፈር የነጽር። ኣብ ንኡስ ዞባ ድባርባ ኣብ ሃገራዊ ፈተና ሻምናይ ክፍሊ ብሉጽ ውጽኢት ንዘመዝገቡ 29 ደቂ ኣንስትዮ ዝርከብዎም 44 ተምሃሮ ሽልማት ዒንደማሶ ተዓዲሉ። ብ16 መጋቢት ኣብ ዝተኻየደ ስነ ስርዓት፣ ዳይሬክተር ቤት ትምህርቲ ማእከላይ ደረጃ ድባርዋ መምህር ብርሃነ ወልደኣብ፣ ሽልማት ዒንደማሶ ኣብ ምምሕያሽ ብቕዓት ትምህርትን ውጽኢት ተምሃሮን ደፋኢ ሓይሊ ከም ዘለዎ ብምጥቃስ፣ ተምሃሮ ቅዱስ ቅንኢ ሓዲርዎም ተወዳደርቲ ክኾኑ ተላብዩ። ምሽላም ዒንደማሶ ብምውሃድ ጨናፍር ሃማመተኤን ሚኒስትሪ ትምህርትን ዞባ ደቡብ ዝውደብ ዓመታዊ መደብ ምዃኑ ዝሓበረ ሓለፍቲ ሃማመተኤ ትምህርትን ኣብ ንኡስ ዞባ ድባርዋ ኣብ ምብራኽ ውጽኢት ተምሃሮ ዝምስገን ኣበርክቶ ይገብር ከም ዘሎ ገሊጾም። ኣብ ዞባ ደቡብ ኣብ ሃገራዊ ፈተና ሻምናይ ክፍሊ ልዕሊ 80 ካብ ሚእቲ ንዘምጽኡ ተምሃሮ ሽልማት ዒንደማሶ፣ ኣብ ሃገራዊ መልቀቒ ፈተና ካልኣይ ደረጃ ልዕሊ 3 ነጥቢ ንዘመዝገቡ ድማ ሽልማት ደንደን ከም ዝዕደል ዝፍለጥ እዩ። ብኻልእ ወገን ኣብ ንኡስ ዞባ ድባርዋ ምምሕዳር ከባቢ ዓዲ ገብራይ ብተበግሶ ነበርቲ ዓዲ ገብራይን ዓዲ ከፈለትን መደበር ጥዕና ናይ ምስፋሕን ሕጽረታት ናይ ምምላእን ስራሓት ይሰላሰል ኣሎ። ህዝቢ በብከባቢኡ ንዝወስዶ ዘሎ ተበግሶ ዝመጎሰ ሓላፊ ትካል ጥዕና ንኡስ ዞባ ድባርዋ ኣቶ ሲራክ ደባስ፣ ንኣገዳስነት ምስፋሕ ናይታ ትካልን ምስራሕ መጸበዪ ነፍሰ ጡራትን ብምጥቃስ፣ ካልኦት ከባቢታት እውን ተመሳሳሊ ስጉምቲ ክወስዳ ተላብዩ። ቅነ ውዳቤታት ሃማመተኤ ኣብ ንኡስ ዞባ ደቀምሓረ ዕጥቅና ንቕሓት ዕላማና ዘላቒ ልምዓት ብዝብል ቴማ ብ15 መጋቢት ተኻይዱ። እቲ ቅነ ባህላውን ስነ ጥበባውን መደባት ዘጠቓለለ ክኸውን እንከሎ፣ ብመልክዕ ውድድር ኣብ ዝተኻየደ ንጥፈታት ንዝተዓወቱ ሽልማት ተዓዲሉ። ኣመሓዳሪ ንኡስ ዞባ ደቀምሓረ ኣቶ የማነ ኣበራ ኣብ ዘስምዖ ቃል፣ ንቕሓትን ውዳበን መንእሰያት ንምሕያል ሃማመተኤ ንዝገብሮ ዘሎ ጻዕሪ ብምምጓስ፣ ደገፍ ምምሕዳር ከም ዘይፍለዮም ኣረጋጊጹ። ክቡራትን ክቡራንን፣ ቀጺሉ ዝቐርብ ዜና ወጻኢ ንምክትታልኩም ብኽብሪ ይዕድም። ኣብ ዜና ወጻኢ ክንሰግር፣ ሰራዊት እስራኤል ትማሊ 17 መጋቢት ኣብ ዝተፈላለየ ከባቢታት ወሽመጥ ቓዛ ብዘካየዶ ኣልማሚ ደብዳብ፣ መብዛሕትኦም ቆልዓ ሰበይቲ ዝርከብዎም ብውሕዱ 240 ፍልስጤማውያን ከም እተቐትሉን ዓሰርተታት ከም ዝቖሰሉን ተገሊጹ። በቲ መጥቃዕቲ ከቢድ ንዋታዊ ዕንወት ከም ዝወረደን ዓሰርተታት ብምፍርራስ ተደብዮም ደሃዮም ዝጠፍአ ከም ዘለውን ዝሓበረ ኣሃዱታት ሲቪላዊ ድሕነት፣ ዝቕጽል ዘሎ ደብዳብ ንግዳያት ንምርዳእ ንዝካየድ ዘሎ ስርሒት ብድሆ ኮይንዎ ከም ዘሎ ሓቢረን። እዚ መጥቃዕቲ እዚ ኣብ መንጎ እስራኤልን ፍልስጤማዊ ምንቅስቓስ ሓማስን ዝተበጽሐ ስምምዕ ምቁራጽ ተኹሲ ካብ 19 ጥሪ 2025 ተግባራዊ ካብ ዝኸውን ንደሓር እቲ ዝዓበየ ከም ዝኾነ ተገሊጹ። ቀዳማይ ሚኒስተር እስራኤል ቤንያሚን ናታንያሁ፣ ሚኒስተር ምክልኻል እስራኤል ካትዝን ኣብ ልዕሊ ምንቅስቓስ ሓማስ ተሪር ስጉምቲ ክውሰድ መምርሒ ከም ዝሃቡ ቤት ጽሕፈት ቀዳማይ ሚኒስተር እስራኤል ኣብ ዘውጽኦ መግለጺ ኣፍሊጡ። ፍልስጤማዊ ምንቅስቓስ ሓማስ ብወገኑ፣ መንግስቲ እስራኤል ኣብ ልዕሊ ወሽመጥ ቓዛ ኲናት ንምእዋጁ ንስምምዕ ምቁራጽ ተኹሲ ዝጥሕስ ከም ዝኾነ ከሲሱ ኣሎ። እዚ ከምዚ ኢሉ እንከሎ፣ በቲ ደብዳብ ላዕለዋይ በዓል ስልጣን ጸጥታ ሓማስ ማሕሙድ ኣቡ ዋጥፋ ከም እተቐትለ ማዕከናት ዜና የጋውሓ ኣለዋ። ብጉዳይ ኣብ ምብራቓዊ ክፋል ዴሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ዝምድነን እናሓርፈፈ ክመጽእ ዝጸንሐ ሩዋንዳን ቤልጅምን ትማሊ 17 መጋቢት ዲፕሎማሲያዊ ዝምድነን ከም ዝበተኻ ተሓቢሩ። መንግስቲ ሩዋንዳ ትማሊ 17 መጋቢት ኩሎም ዲፕሎማሰኛታት ቤልጅም ኣብ ውሽጢ 48 ሰዓታት ካብ ሃገሩ ክወጹ ከም ዝኣዘዘ፣ መንግስቲ ቤልጅም ብወገኑ ኣብ ልዕሊ ዲፕሎማሰኛታት ሩዋንዳ ተመሳሳሊ ስጉምቲ ከም ዝወሰደ እዩ ዝጋዋሕ ዘሎ። መንግስቲ ሩዋንዳ ኣብ ዘውጽኦ መግለጺ፣ መንግስቲ ቤልጅም ኣብቲ ግጭት ብቕሉዕ ሻራ ከም ዝሓዘን ኣብ ዝተፈላለዩ መድረኻት ኣንጻር ሩዋንዳ ዘይምኽኑይ ተጻባኢ ንጥፈታት ከካይድ ከም ዝጸንሐን ብምኽሳስ፣ ነቲ ስጉምቲ ከም ዝወሰደ ኣፍሊጡ። ንስጉምቲ ሩዋንዳ ዝኾነነ መንግስቲ ቤልጅም ብወገኑ፣ ምስቲ ሃገር ዝጸንሐ ኩሉ ናይ ምትሕብባር ስምምዓት ከም እተሰረዘ ብምግላጽ፣ ዲፕሎማሰኛታት ሩዋንዳ ኣብ ሃገሩ ድሕሪ ደጊም ተቐባልነት ከም ዘይህልዎም ሓቢሩ። ሩዋንዳ ኣብ ምብራቓዊ ዴሞክራሲያዊት ሪፓብሊክ ኮንጎ ኣብ ዝካየድ ዘሎ ዕጥቃዊ ግጭት ንዕጡቕ ጉጅለ M23 ደገፍ ትገብር ከም ዘላ እዩ መንግስቲ ቤልጅም ክኸስስ ጸኒሑ። መንግስቲ ሩዋንዳ ኣቐዲሙ እውን ምስ ቤልጅም ንዝጸንሖ ናይ 5 ዓመት ናይ ምትሕብባር ስምምዕ ከም ዘወንዘፎ ዝዝከር እዩ። ሶርያን ሊባኖስን ትማሊ 17 መጋቢት ኣብ ዶባተን ተኹሲ ደው ንምባልን ወተሃደራዊ ምትሕብባር ንምዕባይን ኣብ ስምምዕ ከም ዝበጽሓ ሰብ መዚ ምክልኻል ሶርያ ኣፍሊጦም። እዚ ኣብ መንጎ ሰብ መዚ ምክልኻል ክልቲኤን ሃገራት ዝተበጽሐ ስምምዕ፣ ድሕሪ እቲ ኣብ ዝሓለፈ ቀረባ መዓልታት ኣብ መንጎ ሶርያን ሊባኖስን ምንቅስቓስ ሕዝቡላህን ድሕሪ ዝተወልዐ ሓድሽ ግጭት ኮይኑ፣ ወጥሪ ንምንካይን ተወሳኺ ተጻብኦታት ንምግታእን ዝዓለመ ከም ዝኾነ እዩ ዝግለጽ ዘሎ። መንግስቲ ሶርያ፣ ሊባኖሳዊ ምንቅስቓስ ሕዝቡላህ ዶብ ሰጊሩ ሰለስተ ወተሃደራት ሶርያ ጨውዩ ከም ዝቐተለን ኣብ ልዕሊ ጋዜጠኛታት ዕላማ ዝገበረ መጥቃዕቲ ከም ዝፈጸመን እዩ ከሲሱ። ይኹን እምበር፣ ሕዝቡላህ ኣብቲ ጉዳይ ኢድ ከም ዘይብሉ ብምግላጽ ነቲ ክሲ ነጺግዎ። ብመሰረት ሓበሬታ ሰብ መዚ ጥዕና ሊባኖስ፣ ኣብ ዶብ ሊባኖስን ሶርያን ንክልተ መዓልታት ብዝተኻየደ ግጭት ሸውዓተ ሰባት ክሞቱ እንከለዉ፣ 52 ቆሲሎም። ቀዳማይ ሚኒስተር ቱኒዝያ ካምል ማዱሪን ኣምባሳደር ኤውሮጳዊ ሕብረት ኣብ ቱኒዝያ ጆሴፍ ፔሮንን ትማሊ 17 መጋቢት ክልተኣዊ ዝምድናን ምትሕብባርን ንምዕባይ ኣብ ዝሕግዙ መዳያት ከም እተዘራረቡ ተቓሊሑ። እቲ ርክብ ናይ ሓባር ብድሆታት ብሓበራዊ ጻዕሪ ንምፍታሕ ንዝካየድ ምትሕብባር ኣብ ምሕያል ዘተኮረ ከም ዝኾነ ተገሊጹ። መትከላት ምክብባርን ማዕርነትን ብምጉላሕ ሓበራዊ ረብሓን ዘላቒ ልምዓትን ንምዕባይ ከም ዝሰርሑ ክልቲኦም ወገናት ደጊሞም ኣረጋጊጾም። ኣምባሳደር ኤውሮጳዊ ሕብረት ጆሴፍ ፔሮን ነቲ ኣብ 2023 ዝተበጽሐ ስምምዕ ናብ ተግባራዊ መደባትን ተበግሶታትን ምትርጓም ኣገዳሲ ከም ዝኾነ ኣስሚሩሉ። ብተወሳኺ ኤውሮጳዊ ሕብረት ንቱኒዝያ ምስ ቀዳምነታታ ብዝሰማማዕ መንገዲ ደገፍ ከም ዝገብር ኣረጋጊጹ። ቀዳማይ ሚኒስተር ቱኒዝያ ካሚል ማዱሪ ብወገኑ ሽርክነት ቱኒዝያን ኤውሮጳን ንምስፋሕ ንምዕባይን ብወገን ሃገሩ ዘሎ ድልውነት ኣረጋጊጹ። ኣብ መንጎ ቱኒዝያን ኤውሮጳዊ ሕብረትን ዝካየድ ዘሎ ሽርክነት ዘመናዊ ምግባር ናይ ሓባር ብድሆታት ብኣድማዒ መንገዲ ንምፍታሕ ኣገዳሲ ከም ዝኾነ ቀዳማይ ሚኒስተር ካሜል ብተወሳኺ ኣነጺሩ። ሩስያን ሰሜን ኮርያን ኩሉ መዳያዊ ሽርክነተንን ምትሕብባረንን ንምድንፋዕ ክሰርሓ ተሰማሚዐን። እተን ሃገራት ኣብ ስምምዕ ዝበጽሓ ቁጠባዊ ልኡኽ ሰሜን ኮርያ ትማሊ 17 መጋቢት ኣብ ከተማ ሞስኮ ምስ ሰበ ስልጣን ሩስያ ድሕሪ ዘካየዶ ዝርርብ እዩ። እዚ ርክብ እዚ ነጸብራቕ ናይቲ እናዓበየ ዝመጽእ ዘሎ ዝምድናታት ከም ዝኾነ ጸብጻባት ይሕብሩ። እዚ ከምዚ ኢሉ እንከሎ፣ ብምኽትል ሚኒስተር ጉዳያት ወጻኢ ዝተመርሐ ልኡኽ ሩስያ ኣብ ሰሜን ኮርያ ከካይዶ ዝቐነየ ዑደት ዛዚሙ ትማሊ 17 መጋቢት ናብ ሃገሩ ተመሊሱ። ልኡኽ ሩስያ ካብ 14 መጋቢት ጀሚሩ ኣብ ዘካየዶ ዑደት ምስ ሚኒስተር ጉዳያት ወጻኢ፣ ምኽትል ሚኒስተር ጉዳያት ወጻኢን ካልኦት ሰበ ስልጣንን ሰሜን ኮርያ ከም ዝዘተየ ተገሊጹ። ኣብቲ ርክብ ክልቲኦም ወገናት ኣብ መንጎ ፕሬዚደንት ቭላድሚር ፑቲንን ፕሬዚደንት ኪም ጆንግ ኡን ክካየድ ብዛዕባ ዝኽእል ርክብ ከም ተዘራረቡ ይጋዋሕ ኣሎ። ክልቲኦም መራሕቲ ንመወዳእታ ግዜ ኣብ ወርሒ ሰነ 2024 ኣብ ከተማ ፒዮንግያንግ ከም እተራኸቡ ዝዝከር እዩ። ሩስያ ንህላወ ዓቃብ ሰላም ሰራዊት ሃገራት ምዕራብ ኣብ ግዝኣት ዩክሬን ብትሪ ከም እትቃወሞ ብ16 መጋቢት ደጊማ ኣነጺራ። እዚ ዝተገልጸ ሃገራት ኤውሮጳ ዓቃብ ሰላም ሰራዊት ናብታ ሃገር ክልእኻ ንዘውጽኦ መደብ ከተግብርኦ ከም ዝኽእላ ድሕሪ ምእማተን እዩ። ግዳማዊ ሰራዊት ናይ ሰላም ተበግሶታት ብምኹላፍ ነቲ ኲናት መሊሱ ዘኸርር ምዃኑ ኣፈኛ መንግስቲ ሩስያ ዲሜትሪ ፔስኮቭ ኣጠንቂቑ ኣሎ። ሃገራት ኤውሮጳ ሰራዊት ክልእኻ ኣብ ክንዲ ምሽብሻብ ነቲ ኲናት ብዘተ ንምፍታሕ ተረአን ክጻወታ ዲሜትሪ ፔስኮቭ ጸዊዑ። ሃገራት ኤውሮጳ ንዩክሬን ዝገብርኦ ዘለዋ ወታደራዊ ደገፍን ኣብ ልዕሊኣ ዘጽድቕኦ ዘለዋ ተደጋጋሚ እገዳታትን እቲ ኲናት ብሰላም ክዓርፍ ድሌት ይኹን ተበግሶ ከም ዘይብለን ዘነጽር ምዃኑ እዩ ሩስያ እትወቅስ። ኤውሮጳዊ ሕብረት ኣብ ዝሓለፈ ወርሒ ለካቲት መበል 16 ግዜኡ ኣብ ልዕሊ ሩስያ እገዳ ከም ዘጽደቐ ኣይርሳዕን። ህዝባዊት ሪፓብሊክ ቻይናን ካዛኺስታንን ኣብ ዝተፈላለዩ ጽላታት ክተሓጋገዛ ዘኽእል ስምምዓት ከቲመን። ወከልቲ ክልቲአን ሃገራት ብ16 መጋቢት ኣብ ኣስታና ካዛኪስታን ኣብ ዘካየድዎ ዝርርብ ኣብ ጽላታት ቁጠባ፣ ንግዲ፣ ወፍሪ፣ ምስናዕን ቴክኖሎጂን ብሓባር ንምስራሕ ተሰማሚዖም። ቻይና ኣብ ዘበገሰቶ ሓደ ቅናት ሓደ መገዲ ብዕቱብ ከም እትነጥፍ ዝገለጸት ካዛኪስታን ኣብ ምምዕባል ሰብ ሰርሖ ኣእምሮ ካብ ቻይና ሓገዝ ከም እትደሊ ኣብቲ ርክብ ገሊጻ። ህዝባዊት ሪፓብሊክ ቻይናን ካዛኪስታንን ኣብ ምውሓስ ዞባዊ ጸጥታ ክተሓጋገዛ ምዃነን እውን ሓቢረን ኣለዋ። ኣብ 2024 ህዝባዊት ሪፓብሊክ ቻይናን ሃገራት ማእከላይ ኤስያን ኣስታት 95 ቢልዮን ዶላር ዝግመት ንግዳዊ ምልውዋጥ ከም ዘካየዳ ዝሓበሩ ጸብጻባት፣ እቲ 46 ሚእታዊት ኣብ መንጎ ቻይናን ካዛኪስታንን ከም እተሰላሰለ የረድኡ። ኣብ ጽላት ጠፈር እወታዊ ገስጋስ ተመዝግብ ዘላ ህዝባዊት ሪፓብሊክ ቻይና ኣብ ምዕባል መራኸቢታት ዝነጥፋ ሸሞንተ ሳተላይታት ብሓደ ሮኬት ከም ዝወንጨፈት ገሊጻ። እተን ኣብ ሰሜናዊ ምዕራብ ቻይና ካብ ዝርከብ መደበር ዝተላእካ ሳተላይታት ናብቲ ዝተደልየ ርሕቀት ብዓወት ከም ዝበጽሓ ተገሊጹ። እዚ ሓድሽ ተልእኾ ብፍላይ ኣብ ምድንፋዕ መራኸቢታት ኢንተርነት እወታዊ ተራ ከም ዝህልዎ ሰብ መዚ ማእከል ምርምር ጠፈር ቻይና ኣሚቶም። ኣቐዲማ ኣብ መጽናዕቲ ኣከባቢ ዝነጥፋ ኣስታት 600 ሳተላይታት ከም ዝወንጨፈት ጸብጻባት የረድኡ። ናይ ገዛእ ርእሳ መደበር ጠፈር ደኲና ዘላ ቻይና ንጽላት ጠፈር ክሳብ 2030 ክትዕብልሎ ከም እትኽእል እያ ክትእምት ጸኒሓ። ክቡራትን ክቡራንን ዜና ቅድሚ ምዝዛምና ኣርእስታቱ ክደግመልኩም። ኣብ ዞባ ማእከል ምርጫ ኣመሓደርቲ ከባብን ኣካየድቲ ስራሕን ይቕጽል ኣሎ። ነበርቲ ዓዲ ዃላ ኣብ መደባት ልምዓት ዝተዋፈሩ ኣባላት ሓይልታት ምክልኻል ኣተባቢዖም። ኣብ ንኡስ ዞባ ድባርዋ ብሉጽ ነጥቢ ንዘመዝገቡ ተምሃሮ ሽልማት ኤንደማሶ ተዓዲሉ። ሰራዊት እስራኤል ኣብ ወሽመጥ ቃዛ ብዘካየዶ ኣልማሚ ደብዳብ ብውሕዱ 240 ፍልስጤማውያን ተቐቲሎም። ሩዋንዳን ቤልጅየምን ብጉዳይ ኣብ ዴሞክራሲያዊት ሪፓብሊክ ኮንጎ ዝካየድ ዘሎ ዕጥቃዊ ግጭት ዲፕሎማስያዊ ዝምድናአን በቲኸን። ሶርያን ሊባኖስን ኣብ ዶባተን ተኹሲ ደው ንምባልን ወተሃደራዊ ምትሕብባር ንምዕባይን ኣብ ስምምዕ በጺሐን። ንምክትታልኩም የመስግን። ምስ ተረፍ መደባት ኤሪ ቲቪ ክሓድገኩም። ብወገነይ ግን ብሩኽ መዓልቲ።